እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ቀዳምን ሰንበትን ብሳተላይት ብናይል ሳት ዘመሓላልፎ መደብ ጀሚሩ። ድሓን ድምሶም ክብራ ሰማዕትና ኣብዚ ናይ ቀዳም ሰንበት መደብና ዝተፈላለዩ ምድለዋት ምስ ሙዚቃ ሒዝናልኩም ኣለና። ፈለማ ናይ ሎም ዘበን ክረምቲ ኣብ ኢትዮጵያ ብዝወቅዐ መጠን ዝናብ ልዕሊ 1 ሚልዮን ህዝቢ ብሓደጋ ውሕጅ ክጥቃዕ ይኽእል እዩ ዝብል ስጋት ከም ዘሎ ተገሊጹ። ልዕሊ 300,000 ሰባት ከዓ ክመዛበሉ ከም ዝኽእሉ ኮሚሽን ኣመራርሓ ስራሕ ድልውነት ሓደጋ ኢትዮጵያ ኣፍሊጡሎም። ሓለፍቲ ናይቲ ቤት ዕዮን ከምኡውን በዓል ስልጣን ልምዓት ተፋሰስን ሃገራዊ ትንበያ ኩነታት ኣየርን ብሓባር ኣብ ዝሃብዎ ጋዜጣዊ መግለጺ ዝናብ ካብቲ ትጽቢት ዝተገብሮ ንላዕልን ትጽቢት ዝተገብሮን ብምቁዑ ኣፍላጋትን ግድባትን መሊኦም ምድር ማስመሬት ኣጋጢሙሎ ኢሎም ኣለው ክብል መለስካቸው ኣምሃ ካብ ኣዲስ አበባ ሓቢሩሎም። ተተኳሲ ቁምቡላ ጥይትን ጽዒነን ናብ ሱዳን ይሰግራ ዝነበረ 5 ናይ ጽዕነት መካይን ኮርፖሬሽን ኢንጂነሪንግ ሓጺነ መጺን ሜቴክ ዘምርቶን ብሕጋዊ ሰነድ ዝተሸጠን እዩ ክብሉ ዳይሬክተር ሜቴክ ብርጋዴር ጀነራል ኣሕመድ ሃምዛ ገሊጾም። ምክትል ኣመሓዳርን ሓላፊ ጉዳያት ሰላምን ድሕንነትን ዞባ ምዕራብ ጎንደር ኣቶ ደሳለኝ ጣሰው ብወገኖም እተን መካይን ካብ ኣካላት ጸጥታን ህዝብን ዝተወከሉ ኮሚቴታት ብሓባር ሕጋዊ ንብረት መንግስቲ ኢትዮጵያ ምዃኑ ኣረጋጊ ናይ ኤርትራ ሚኒስትሪ ወጻኢ ዑስማን ሳሊሕን ፕሬዚዳንታዊ ኣመኻሪ የማነ ገብረአብን ዝሓቆፈ ላዕለዋይ ልኡኽ ኤርትራ ምስ ፕሬዚዳንት ልኡላዊ ቤት ምክሪ ሱዳን ጀነራል ዓብዱልፈታሕ አልቡርሃን ሐሙስ ኣብ ካርቱም ብምርኻብ ምዝርራቦም መርበብ ሓበሬታ ሚኒስትሪ ሓበሬታ ኤርትራ ሻባይት ኣፍሊጣ። ኣብ ቤተ መንግስቲ ካርቱም ኣብ ዝተኻየደ ርክብ ትልኡኽ ፕሬዚዳንት ኢሳያስ አፈወርቂ ሓባራዊ ርክባትን ዞባዊ ምትሕባርን ኣስተዋጽኦ ዝገብር ታሪኻዊ ዓወት ህዝቢ ሱዳን ዝገልጽ ናይ እንኳዕ ሓጎሰኩም መልእኽቲ ኣረኪቡ። ፕሬዚዳንት ዓብዱልፈታሕ አልቡርሃን ምሕያር ርክባት ምስ ኤርትራ እምነ ኩርናዕ ፖሊስ ወጻኢ ሱዳናውናን እዩ ኢሎም ኣለው። መራሕቲ ኡጋንዳን ሩዋንዳን ሓበራዊ ዶብ ክልቲአን ሃገራት 6 ወርሒ ድሕሪ ተዓጽዩ ምቕናዩ ሰነድ ስምምዕነት ከቲሞም። ወኪልና ሓሊማ ኣትማኒ ካብ ካምፓላ ዝላኸቶ ሪፖርት በትረ ስልጣን ካቕርቦ እዩ። ፕሬዚደንት ዮዌሪ ሙሴቬኒን ፕሬዚደንት ፖል ካጋሜን እዮም ነቲ ሰነድ ትማል ረቡዕ ፈሪሞሞ። እንተኾነ ኣብ ክልቲአን ሃገራት ተጠራጠርቲ ኣለዉ። ክልቲኦም መራሕቲ ሓንቲ ንናይታ ካልእ ሃገር ሉዓላውነት ከተኽብር ሓንቲ ነታ ካልእ ሃገር ካብ ምህዋኽ ንኽትዕቀብ እውን ይጽውዕ እቲ ሰነድ። ተንተንቲ ግና እቲ ውዕል ዶብ ክልቲአን ሃገራት ንክዕጾ ጠንቂ ንዝኾነ ኣገዳሲ ጸገም ኣይጠቐሰን ይብሉ። ኣብ ዞባዊ ርክባት ንግዲ ዝነጥፍ ትካል ዶብ ምስ ተዓጽወ ንዘጋጠመ ጸገም ብሕልፊ 6,000 መረረታት 700 ደቂ ኣንስትዮ ዘቕረብኦ ስምዕታ ሰኒድ ኣለኹ ይብል። ወኪል እቲ ትካል ከምዚ በለ። The East African Court of Justice should pronounce itself that no such a thing should ever. ቤት ፍርዲ ምብራቕ ኣፍሪካ ከምዚ ዓይነት ነገር ካልኣይ ክድገም የብሉን ኢሉ ክብይን ኣለዎ። ካልኣይ ኣዝዩ ኣገዳሲ ነገር ዝተበደሉ ካሕሳ ክረኽቡ ይግባእ። ሚኒስትሪ ንግዲ ኡጋንዳ ከም ዝገለጾ ምዕጻብ ዶብ ምስ ሩዋንዳ $920 ሚልዮን ኪሳራ ከም ዘውረደ ኣፍሊጡሎ። ድሕሪ ምዕጻውቲ ዶብ ክልቲአን ሃገራት ገበናት መጮይቲ ማእሰርቲ ቅትለትን ስለያን ከም ዝተፈጸመን ይካሰሳ ኣለዋ። ፕሬዚደንት ሙሴቬኒ ብወገኖም ምስ ጸረ ካጋሜ ከም ዝተራኸቡ ኣሚኖም እንተኾነ ዕልዋ ኣብ ሩዋንዳ ከም ዘይቕበሉ ገሊጾም። ማልታ ነታ 356 ፍልሰተኛታት ዝሓዘት ናይ ገባር ሰናይ ትካል መርከብ ኣብ ሃገራ ምህልቓ ክትተክል ተሰማሚዓላ። ካብቶም 356 ፍልሰተኛታት መብዛሕትኦም ካብ ሱዳን ዝኾኑ ትሕቲ ዕድመ ዝኾኑ 100 ቆልዑ ከም ዝርከብዎም ተገሊጹሎም። ናይ ሕብራት መንግስታት ትካል ህፃናት ዩኒሴፍ ኣብ 8 ሃገራት ምዕራብን ማእከላይን ኣፍሪቃ ጎንፂ ንኣስታት 2 ሚልዮን ቆልዑ ትምህርቲ መጻኢ ዕድሎም ይምንጥሎም ኣሎ ኢሉ። ዝተጎደቑ ቁጠባ ዘን ሃገራት ንምህናፅ ዘድልየን ዝተምሃረ ሓይሊ ሰብ ኣብ ምፍራይ ኣሉታዊ ሳዕቤን ኣለዎ ክብል እውን እቲ ሓድሽ ጸብጻባ ጠንቂሩሎም። እዚ ተከታተሉ ዘለኹም ሬድዮ ድምፂ ኣሜሪካ መደብ ቀዳሚ ሰንበት እዩ። ኣብቲ ኣብ ኣዲስ ኣበባ ዝተኻየደን ብዩናይትድ ስቴትስ ጃፓንን ዝተመወለን
ንምዕባል ቴክኖሎጂካዊ ፍትሓት ዝምልከት ውድድር ልዕሊ 100 ኢትዮጵያውያን ተሳቲፎም ነይሮም። ኢባይ ተስፋይ ዝለኣኾ ተወልደ ገብርኤል ሶልቭ አይቲ ዝብል አርእስቲ ዝተዋህቦ ውድድር እዩ። ብኢንፎርሜሽን ቴክኖሎጂ ፍታሕ ርኸብ ዝብል ትርጉም ዓሚ ዝጀመረ ሎሚ ዘመን ድማ ካልኣይ ዓመት እዩ። ብናይ ጃፓን አይሲጂ ላብስ ዝብል ማሕበርን ብኤምባሲ ዩናይትድ ስቴትስን ዝካየድ እዩ። ሎሚ ዘመን ካብ 15 ከተማታት ኢትዮጵያ ዝመፁ 112 መንእሰያት ይሳተፍዎ ኣለዉ። ሓደ ካብኦም ወዲ 22 ጉርሜሳ ጎበና ወረባብቱ ብልማዳዊ አተሐራርሳ ከሓርሱ እናረአየ ከም ዝዓበየ ይገልጽ። ገረው መዛጋ ዲምባኔ ከናፍ ወር ኢንቨስተራ ከና ወጅኒሞ ከለቲ አገራት ወልኪዲን ከጅታ ሕብረተሰበይ ንምሕጋዝ ኢለ ዝጀመርክዎ ምህዞ እዩ። ድሕሪኡ ብዛዕባ ዝውድድር ዝሰሚዐ ንፈጠራታተይ ክሕግዙኒ ምስ ዝኽእሉ ዝተፈላለዩ ትካላት ክራኸብ ዕድል ዝፈጥረለይ ምዃኑ እውን ፈሊጠ ድሕሪኡ ንሓረስቶት ጸገማቶም ክፈትሑ ንምሕጋዝ ማለት እዩ። ጉርሜሳ ጎበና ካብ መንጎቶም ኣብቲ ውድድር ምህዞታቶም ዘቕረቡ ሓደ እዩ። እቲ ብጃፓንን ዩናይትድ ስቴትስን ዝተመወለ ውድድር ኢትዮጵያውያን መንእሰያት ንኮሚኒታዊ ብድሆታቶም ቴክኖሎጂካዊ ሰረት ዘለዎ ፍታሕ ከናዲሉ ዘተባብዕ እዩ። ታኩማ ታራኩባ ካብ ትካል አህጉራዊ ምትሕብባር ጃፓን እዩ። Everyone to change the world. Everyone has, good solutions. Firstly, ነፍሲ ወከፍ ሰብ እቲ ፍልጠትን እቲ ንዓለም ንምቕያርን ድልየት ኣሎ። ነፍሲ ወከፍ እውን ጽቡቕ ፍታሕ ኣሎ። እቲ ቀንዲ ነገር እቶም ተጠቀምቲ ክፈትሕዎ ዝደልዩ ጸገም ብኸመይ ይፈትሕዎ ዝብል እዩ። ካልእ ተሳታፊ ድማ ጓል 23 ደራርቱ ደረጃ እያ። ንሳ ድሕሪ ሕርሲ ብሰንኪ ምፍሳስ ደም ኣብ አዴታት ዝስዕብ ሞት ክተጉድል ትደሊ። ይሄ ደም ፍሰት ደግሞ በትክክል ኮንትሮል ካረግነው ማንም ምን ማፋት ማለት ነው። ምክንያቱም በወጣው ላይ ምፍሳስ ደም ኣብ ትክክለኛ ሓበሬታ ዝተመርኮሰ ሕክምና ተጠቂምካ ክትሕክሙ እንተኽኢልካ ብዙሕ ህይወት ከነድሕን ንኽእል ኢና። ኣደይ ንዓይ ክትወልድ ከላ ዘጋጠማ ጸገም እዩ። ስለዚ ኣነ ንሞያይ ተጠቂመ ነቲ ኩነታቴ ክቕይሮ ደልየ። ደራርቱ ንድሕሪ ሕርሲ ዝከታተል ሓደ መሳርሒ ክሰርሕ ክኢላ። ኣምባሳደር ዩናይትድ ስቴትስ ንኢትዮጵያ ሚካኤል ሬይነር ኢትዮጵያ ንእተካይዶ ዘላ ፖለቲካውን ኢኮኖሚያውን ለውጥታት ዝሓገዝን ፈጠራታት ቴክኖሎጂን ኣገዳሲ እዩ ይብል። ኣምባሳደራት ጃፓንን ዩናይትድ ስቴትስን ነቶም 3 ቀዳሞት ተዓወቲ ናይ ጥረ ገንዘብ ሽልማት ዓዲሎም ኣለዉ። ንቀዳማይ ደረጃ $3,400። እዛ ሙዚቃ ክንመለስ አይና በዓል አሸንዳ ኣብ ክልል ትግራይ ሎም ሐሙስ ተጀሚሩ እቲ ኣብ ከተማታት መቐለን ዓብዪ ዓድን ብፍሉይ ኣገባብ ዝተጀመረ እቲ በዓል ኣብ ኩሎም ከባቢታት ትግራይ እውን ብተመሳሳሊ ኣገባብ ቀፂሉ ኣሎ። ኣብ ከተማ መቐለ እቲ በዓል ኣብ ዝተጀመረሉ እዋን ፕሬዚደንት ፌደራላዊ ዴሞክራሲያዊ ሪፐብሊክ ኢትዮጵያ ሳህለወርቅ ዘውዴን ምክትል ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤልን ተረኺቦም ነይሮም። ሙልጌታ ጽሃ በዓል አሸንዳ በብዓመቱ ኣብ ትግራይ ኣብ ዝበዝሕ ከባቢታት ካብ 16 ክሳብ 18 ነሓሰ ዝኽበር ኮይኑ ኣብ ኣክሱም ድማ ዓይንዋሪ ተባሂሉ 24 ነሓሰ ዝኽበር። እቲ በዓል ሎማዓንቲ እውን ኣብ ከተማ መቐለ ባሎኒ ተባሂሉ ብዝፍለጥ ስታድየም ብባህላዊ መጋየፅታትን ኣልባሳትን ዝማዕረጋ ደቂ አሸንዳ ምኽባር ተጀሚሩ ኣሎ። ኣብቲ በዓል ፕሬዚደንት ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ሳህለወርቅ ዘውዴ ምክትል ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል ሓዊሱ ላዕለዎት ሓለፍቲ ስራሕ መንግስቲ ተረኺቦም እዮም። ፕሬዚደንት ሳህለወርቅ ኣብቲ መድረኽ ኣብ ዘስምዖ ዘረባ በዓል አሸንዳ ባህላዊ ትሕዝትኡ ብምሕላው ብድምቀትና ተብዓለ ኣብ ዝሕዚ እዋን ክበጽሕ ኣዋልድ ትግራይ ንዝገበርኦ ኣበርክቶ ምስጋና ይግብአን ኢለን። ኢትዮጵያ ከም አሸንዳ ዝበሉ ብዙሓት ሃይማኖታውን ታሪኻውን ቅርስታት ዝወነነት እያ ዝበላ እተን ፕሬዚደንት እቶም ሃፍትታት ንሕብረተሰብ ዘለዎም ረብሓ ልዑል ከም ዝኾነ ድማ ኣይገንዚበን። እዞም በዓላት እዚኦም ድማ ናብ ረብሓ ክንቕይሮም ይግባእ ኢለን። እነዚህ ሃብቶቻችንን ጠብቀንና እዞም ሃብትታትና ሓሊና ብኣግባቡ ተንከባኺብና ንመጻኢ ወለዶ እንተመሓላሊፍና እዮም። ኣብዚ ሕዚ እዋን ካብ ዝኾንዎ ንላዕሊ ናይ ኩርዓትና ናይ መንነትናን ናይ እቶትና ምንጭታት ከም ዝኾኑ ብሙሉእ ልቢ ምዝራብ ይከኣል እየን ዝበላ። ደቂ ኣንስትዮ ኣብ በዓል አሸንዳ 3 መዓልታት ብነጻነት ይጻወታየን ልዑል ክብሪ ድማ ይወሃበን ዝበላ እተን ፕሬዚደንት እዚ ድማ ዓመት ሙሉ ኢና ደቂ ኣንስትዮ ክነኽብረን ዝግብአና ኢለን። በዓል አሸንዳ ልክዕ ከም በዓል መስቀል፣ ፍቼ ጨንበላላ፣ ስርዓት ገዳን ኣብ
ዩኔስኮ ክምዝገብ ድማ ልዑል ተስፋ ከም ዘለውን ገሊጸን ምክትል ርእሰ ምሕዳር ትግራይ ዶክተር ደብረጽዮን ገብረ ሚካኤል ቦገኖም በዓል አሸንዳ ንምኽባር ፕሬዚደንት ሳህለወርቅ ናብ ከተማ መቐለ ምምፀን ልዑል ምስጋና ኣለና ኢሎም በዓል አሸንዳ ኣብ ዩኔስኮ ንምዝጋብ ይግበር ዘሎ ጻዕሪ ንምዕዋት ድማ መንግስቲ ትግራይ ክሰርሕ ኢሎም በዓል አሸንዳ ህዝቢ ትግራይ አቆይታው ቀረያ ድማ አማዊሉ ብድምቀት አማሪጉ ዘኽብረ ዘሎ ሃይማኖታዊ ባናውን ህዝባውን በዓልና ንዚህ ተዛሚዱ አካል በዓል አሸንዳ ንምዃን ናብ ክልልና ዝመዘለ ቁጥር አጋይሽን ገበኔትንን ካብ ጊዜና ሃበ ይመጸለን ብምዃኑውን በዓል አሸንዳ ቱሪዝም ትግራይ ኣብ ምንዋን ካብ ትሕዝ ዘሎ ብፅሒት ዝለዓለ እጃም ንኽህልዎ ጻዕርታትና ዝያዳ ክጠናኸር ይግባእ በዓል አሸንዳ እንትነኽብር ድማ ጥቃዓት ደቂ ኣንስትዮ ኣብ ምክልኻል ጠመት ሂብና ክንሰርሕ ይግብአና ብምባል ተዛሪቦም መጥቃዕቲ ደቂ ኣንስትዮ ድማ ዘይንብሩን ዝኹነን ተግባር ኢሎም ኣብ ክልልና ዝረአ ዘሎ ጥቃዓት ደቂ ኣንስትዮ ብሕጊ ግቡእ ስግምቲ ክውሰድ እኳ ይግባእ እንተኾነ ንሕገ መንግስታዊ እምነታትናን መምርሒታትናን ሳባቕ ድሕረ ተሓሳስባን ምስ ባልናውን ዘይኸይድ ነውሪ ተሓሳስባን ተግባርን ብምዃኑ በዘጋጣሚ ኩሉና እንኩንኖ ስርዓት ክነትሕዞ ግቡእ ወፍሪ ንገብረሉ በየዕለት እዚ ቃል ክንኣቱ ይግባእ ደቂ ኣንስትዮ ትግራይ በዓል አሸንዳ ክብርታቱ ተሓልዩ ንወለድታት ክሰግራ ካብ ምግባር ብተወሳኺ ኣብዚ ሕዚ እዋን ውሑስ ሰላም ንምስፋን ይግበር ዘሎ ጻዕሪ ልዑል ኣበርክቶ ይፍጽም ኣለዋ ኢሎም ደቂ አሸንዳ ምእንተ ፍትሒ ሰላም ምርጋጽ ልምዓትን ሓድነትክን ሓሊኽን ክትኸዳ ኣለክን ድማ ኢሎም እቲ በዓል ኣብ ትግራይ ኣብ ዝተፈላለዩ ከተማታትን ገጠር ወረዳታትን ይኽበር ዘሎ ኮይኑ ኣብ ከተማ ዓብዪ ዓዲ ይኽበር ዘሎ ድማ ካብ ክልል ኣምሓራ ሰቆጣ ዝመጹ ጉጅለ ልኡኽ ይሳተፈሎም ካብ አዲስ አበባ ናብ ከተማ መቐለ መንገዲ ኣየር ኢትዮጵያ ካብ ዝሓለፈ ዓርቢ ጀሚሩ በረራ ብምውሳኽ ንበዓል አሸንዳ 9 በረራታት ከም ዘካየደ ምንጭታት ንቪኦኤ ገሊጾም እቲ በዓል ብሰላማዊ መንገዲ ክዛዝም ድማ ጥቡቕ ሓለዋ ጸጥታ ይካየደሎም በዓል አሸንዳ ሻደይ አሸንድዬ ሶለል ጠሚቱ ድማ ናይ እንኳ ዓብጽሐኩም መልእኽቲ ቀዳማ ሚኒስትር ዶክተር አብይ አሕመድ ኣመሓላሊፎም ኣብ ሃገርና ደቂ ኣንስትዮ ናብ ኣደባባይ ክወፃ ኣበርክቶ ካብ ዝነበሮም በዓላት ሓደ እዚ በዓል ኢሎም ኣደባባይ ብደቂ ተባዕትዮ ጥራሕ ተታሒዞም ኣብ ዝነበረሉ እዋን አሸንዳ ሻደይ አሸንድዬ ሶለል ዝኣመሰሉ በዓላት ምንባሮም ኣብ በረኻ ከም ዝተረኸበ ዝሑል ፍልፍል ማይ ዝቁፀር ኢሎም ኣብ መልእኽቶም ደቂ ኣንስትዮ ኣብ ግጥምታተን ዜማአንን ሳዕስዒተን ሓሳብን ባህልንን ድሌተንን ክገልጻ ብምግባር ዘይትካእ ግደ ኣበርኪተን ኢሎም ኣብ እዋን ሓጎስ ጥራሕ ዘይኮነ ኣብ ጸጋም እዋናት እውን እናተኸበረ ዝመፀ በዓል ኢሎም ኣብ መልእኽቶም ኣሓት ደቂ ኣንስትዮ ብዙሕ ሰብኣዊ ጥሕሰት ኣብ ዘለዎ ተኸቢበን እንቅፋት እናጋጠመን ጽዕንቶ እናበፅሐን እውን ተስፋ ምቁራፅ ዝበሃል ግና ኣይነኽአንን ድማ ኢሎም ብመሰረት እዚ ድማ ዘጋጥምና ጸገማት ብምፍታሕ ልክዕ ከምተን ጉራዙ ምዕባለና ነረጋግጽ ክብሉ መልእኽቶም ኣመሓላሊፎም ዶክተር አብይ አሕመድ በዓል አሸንዳ ክሳብ ድሕሪ ጽባሕ ድማ ክቕጽል እዩ ንሬድዮ ድምፂ ኣሜሪካ ሙልጌታ ጽቡሃ መቐለም አሸንዳ በልኦ ዓይንዋሪ ኣብ ትግራይ ቆልዑ ደቂ ኣንስትዮ ዝስዕስዓሉን ዝሕጎሳሉን ወቅቲ እዩ ሬድዮ ድምፂ ኣሜሪካ ካብ ዋሽንግተን ዲሲ ትከታተሉ ኣለኹም
እዚ ተከታተሉ ዘለኹም ሬድዮ ድምፂ ኣሜሪካ መደብ ቀዳሚ ሰንበት እዩ። ባህሊ ጽንዓት ብጽንዓት ኣብ ትሕቲ ዝብል ቴማ ብ16 ነሓሰ ጀሚሩ ኣብ ኣስመራ ቀጽሪ ኤክስፖ ክካየድ ዝቐነየ ሃገራዊ ፌስቲቫል ኤርትራ ተማሊ ሐሙስ 22 ነሓሰ ምሸት ብዝተኻየደ ናይ ስልማት ወግዓዊ ጽምብል ተዛዚሙሎ። ኣብቲ ስነ ስርዓት ምዝዛም ኣካየደ ስራሕ ቤት ጽሕፈት ሽማግለ በዓላት ኣቶ ተስፋይ በርሀ ኣብ ናይ ሎሚ ዓመት ፌስቲቫል ዝቐረቡ ውድድራውን ናይ ምርኢት መሰናዶታትን ማህርቲ ኣዘናጋዕትን ንኤርትራዊ መንነት ዝገልጹን ከም ዝነበሩ ገሊጹ። ብርሃነ በርሀ ጸብጻብ ኣለዎ። ባህሊ ጽንዓት ብጽንዓት ኣብ ትሕቲ ዝብል ቴማ ካብ 16 ነሓሰ ጀሚሩ ኣብ ቀጽሪ ኤክስፖ ክካየድ ዝቐነየ ሃገራዊ ፌስቲቫል 2019 ሐሙስ 22 ነሓሰ ምሸት ብዝተኻየደ መዕፀዊ ጽምብል ብወግዒ ተዛዚሙ። ኣብቲ ሰበስልጣን መንግስትን ግንባርን ሓለፍቲ ዞባታትን ተሳተፍትን ዝተረኽብሉ መዕፀዊ ስነ ስርዓት ዋና ካይዲ ስራሕ ቤት ጽሕፈት ሃገራዊ ኣዋሃዲ ሽማግለ በዓላት ኣቶ ተስፋይ በርሀ ኣብ ዘስምዖ ቃል ኣብ ናይ ሎሚ ዓመት ፌስቲቫል እቲ ቀንድን ዝዓብየን ዞባታት ዘእንገድኦ ንመልክዕን ጽባቐን ብሄራት ኤርትራ ዘንጸባርቓሉ ምርኢታውን ውድድራውን መደባትን ካልእን ከም ዝነበረ ድሕሪ ምጥቃስ ልዕሊ ፍርቂ ሚልዮን ሰባት ከም ዝነገዱ ተዛሪቡ። ኣብዚ ናይ ሎሚ ዘመን ፌስቲቫል እቲ ቀንድን ዝዓበየን ዞባታት ዘእንገድኦ ንመልክዕን ጽባቐን ብሄራትና ዘንጸባርቕ ምርኢታውን ውድድራውን መደባት እዩ። ብዘይካዚ ዝተፈላለየ ስነ-ጥበባዊ ውድድራትን ምርኢትን ከምኡውን ዝተወሰነ ኣካላት መንግስቲ ዝተዳለወ ንህፃናትን ዓበይትን ዘዘናግዕ ዝምህር ትሕዝቶታት ምስ ናይ ዕደና ኩባንያታት ዘላሊ ምርኢት በቶም ተረከብቲ ሃገር ዝኾኑ መንእሰያት ዝተዳለወ ናይ ምህዞን ሰንዓን ስራሓት ስነ-ጥበባዊ ፍርያት ቅብኣ ቅርጻን ኢደ ጥበብን ምርኢትን መሸጣን መጽሓፍቲ ኣገልግሎት ምግብን መስተን ዝነጥፋ ንግዳውያን ተካላት ወዘተ ክእንገድ ቀኒዩ። ብድምር ድማ ኣስታት ፍርቂ ሚልዮን ህዝቢ ናብ ቀጽሪ ኤክስፖ እናተመላለሰ ነጊዱን ተሳቲፉን። እቲ ቁም ነገር ግን ልዕሊ ብዝሕን ቁጥርን ዝኸይድ ጭውነት ናይቲ ህዝቢ እሞ ምስጋና ነቲ ውራዩ ከማዕርግን ከጸብቕን ዘይሕለል ወረጃ ህዝቢ። ኣቶ ተስፋይ ኣስዒቡ ነዚ መሃርን ኣዘናጋዕን መደባት ንዘዳለው ኩሎም ወገናት ኣመስጊኑ እቲ ክበሃል ዝግብኦ ኣዝዩ ብዙሕ እዩ። ብኣጠቓላሊ ግን ቀጽሪ ኤክስፖ ብሕብርን ትሕዝቶን ናይ ዝተፈላለዩ ንዓይንኻ ዝማርኽ ንመንፈስካ ዝዕግብ እትመሃረሉን እትምህረሉን ሃገራዊ ንቕሓት ክብ ኣብ ምባል ዓበይ እጃም ዘለዎ ተሃራፍን ተናፋቕን መደባት ክእንገድ ይቕንዩ። ኣብ መደምደምታ ንኹሎምቶም ኩሉ መዳያዊ ንጥፈታት ፌስቲቫል ኣብ ምዕዋት ዘበርከቱ ኣካላት መንግስትን ግንባርን ነመስግን። ብኣውርኡ ድማ ነቶም ብውህደትን ምርድዳእን ብተወፋይነትን ብወለንታን ቅንያት ፌስቲቫል ዕውት ንክኸውን ካብ ምስንዳእ ክሳብ ምዝዛም ዝወደቡን ዘካይዱን ኣባላትን ስነ-ጥበባውያንን ኣብ ዝተፈላለዩ ንጥፈታት ተዋፊሮም ዘገልገሉ ብሓፈሻ ኣካይድትን ኣለይትን መደባት 6 ዞባታት ድማ ብፍላይ ብስም ሃገራዊ ኣዋሃዲ ሽማግለ በዓላት ልዑል ምስጋናና ንቕርብ። ኣብቲ ናይ መዛዘሚ ስነ ስርዓት ብኣቦ ወንበር መማየት ኮሚቴ ሽማግለ በዓላት ንብሉፅን ድኹምን ጎንታት ናይ ኩሉ ዘቐረበ ትሕዝቶን መሰናዶታትን ጽማዕ ገምጋም ቀሪቡ። ኣብ ናይ ሎሚ ዓመት ፌስቲቫል 10 ዓይነት ውድድራት ማለት ውድድር ጉጅለ ባህሊ ተማሃሮን መንእስያትን፣ ውድድር ምህዞን ሰንዓን፣ ውድድር ቅርጻ ቅብኣን ኢደ ጥበብን፣ ውድድር ኣናበባ ግጥምን ናይ ጽሑፍ ግጥምን፣ ውድድር ሓጺር ኮሜዲ ስታንድ ኣፕ ኮሜዲን፣ መራሕቲ መደባትን ሞኖሎግን፣ ውድድር ያታው ትልይትን ሙዚቃን፣ ውድድር ያታው መሳርሒታት ሙዚቃ፣ ውድድር ኣዳራሽ ምርኢት ዞባታት፣ ከምኡውን ውድድር ያታው ድኮና ኣባይትን መነባብሮ ብሄራትን ተኻይዱ። ኣብ መወዳእታ ኣብ ዝተኻየደ ምዕዳል ስነ ስርዓት ስልማት ብያታው ትልይትን ሙዚቃን ብያታው ድኮና ኣባይትን ዞባ ማእከል፣ ብኣዳራሽ ምርኢትን ያታው መሳርሒታትን ዞባ ደቡብ፣ ብኣፋዊ ያታ ድማ ዞባ አንሰባ ተዓዊተን። ኣብ ኩሉ ንጥፈታት ንዝተዓወቱ ውልቀ ሰባት ትካላትን ዞባታትን መተባብዒ ገንዘብን ወረቐት ምስክርን ተዓዲሉ። ኣብዚ ንሓደ ሰሙን ክካየድ ዝቐነየ ፌስቲቫል ዞባታት ዘለወን ባህላዊ ጸጋታት ዘንጸባርቓሉ ኣዳራሽ ምርኢት፣ በጻሕቲ ምስ ረቂቕ ባህላዊ ርሻ ዝተላለየሉ ያታው ትልይትን ሙዚቃን፣ ድኮና ኣባይትን ዕለታዊ መነባብሮ ብሄራትን ዘቐረበሉ ምርኢት ቁሸት፣ ስነ ጥበባዊ ውድድራት፣ ምርኢት ምህዞን ሰንዓን፣ ምርኢት ቅርጻን ቅብኣን፣ መደባት ኣፋዊ ያታ፣
ደንበ ህፃናት ማእከል ትምህርትን ዳሃሳስን ከምኡውን ምርኢት መሸጣ መጽሐፍትን ካልእን ዘጠቃለለ ዝተፈላለዩ ትሕሶታት ቀሪቡ ነይሩ። ብርሃነ በርሀ ንድምፂ አሜሪካ ካብ አስመራ። እንቀጽል መደብ ጥዕና ኣብ ገማግም ባሕሪ ግዜ መሕላፍን ሳዕስዒትን ቃንዛ ፍርህን ቀቢፀ ተስፋን ዘውግድ እዩ። ኣብ ዩናይትድ ስቴትስ ክፍለ ግዛት ካሊፎርኒያ ከተማ ሎስ አንጀለስ ቴራፒስቲክ በዓልቲ ሞያ ሕክምና መንቅስቃስ ሳዕስዒት ጁልያ ቪሽናቭስኪ ኣብ ህይወቶም ብኸመይ ሰላም ከም ዝኾኑን ጭንቀት ኣእምሮም ንምንካይን ንሕሙማት ኣብ ምሕጋዝ ትርከብ። አንጀሊና ባክሶሪ ሳዕስዒት ዘሎ ሓይሊ ምሕካም ንምርኣይ ፈቲናላ መን ኣፈወርቂ ተርጉማ ክተቕርበያ። ጁልያ ቪሽነስፖልስኪ ከምትብሎ ሕድሕድ ምንቅስቃስ ንዕላማ ዘገልግል እዩ። ሙዚቃ ኣብ እዛና ብመስምዒ ወይ ከዓ ሄድፎንስ እናሰምዐት እውን ብስምዒት ትወዛወዝ ወይ ትንቀሳቀስ። እዚ ከዓ ንጭንቀትን ውሽጣዊ ሸቐልቀል ወይ ከዓ ምርባሽ ከም ዝነከየላ ትዛረብ። My father died unexpectedly 9 years ago, and I realized dancing... አቦይ ብድንገት ቅድሚ 9 ዓመት ይመይቱ ሙዚቃን ሳዕስዒትን ወይ ከዓ ምውዝዋዝን ንዘለኒ ሓዘንን ጓህን ምርባሽን ንኽንኪ ከም ዝሓገዘኒ ኣስተውዒለ። ኣብዚ ወዛወዘሉ ወይ ከዓ ዝስዕስዓሉ እዋን ንርእሰይ ብዝሐሸ የለሊ ትብል ጁልያ። ጁልያ ከም ሆቢ ማለት ከም ልማድ ንመዘናግዒ ወይ መሕለፊ ግዜ ዝጀመረቶ ከዓ ናብ ሞያ ቀይራቶ ብሳዕስዒት ምንቅስቃስ ቴራፒ ወይ ከዓ ሕክምና ጥዕና አእምሮን ተማሂራ ብድግሪ ተመርቃ። ኣብ ሞያ ስነ ጥበባዊ ምውዝዋዝ ወይ ከዓ ሳዕስዒት ኮይና እውን ተገልግል። ብጥንቃቄ ፍጹም ዝሰማማዕ ክፍሊ ኣብ ካሊፎርኒያ ከተማ ሎስ አንጀለስ ገምገም ባሕሪ ቬኒስ እውን መሪጻላ። We study the strong interconnection between body movement and emotion. አሞንጎ ውሽጣዊ ስምዒትን ምንቅስቃስ ወይ ከዓ ምውዝዋዝ አካልን ሓያል ምትእስሳር ከም ዘሎ አጽኒዕና። ንተስፋ ምቁራጽ ጭንቀት አእምሮን ብቁልዕነት ዘጋጠመ ስምባድን ንምውጋድ ከዓ ሙዚቃን ሳዕስዒትን ከም ዝሕግዝ ተረዲእና። ኣብ ንስዕስዓሉ እዋን ገለ እዋን ብቃላት ክንገልጾ ዘይንኽእል ኣዝዩ አጸጋሚ ዛንታ ወይ ታሪኽና ክንገልጽ ንኽእል ኢና ትብል ጁልያ። በብሶንዩ ዓሰርተታት ገለ እዋን እውን ኣማእት ሰባት ናብቲ ገምገም ባሕሪ ይመጹ። ኣብ እዛኖም ከዓ መስምዒ ብምግባር ሙዚቃ ይሰምዑን ሕክምናዊ ሳዕስዒት ይለማመዱን። ክፍሊት እቲ ትምህርቲ ሳዕስዒት $20 እዩ። ግን ገለ እዋን እውን ገለ ሰባት ክኸፍሉ እንተዘይክኢሎም ብነፃ ንኽካፈሉ ይፍቀድ እዩ። ጁልያ ክመጽእ ዝደሊ ሰብ እንተሎ ክመጽእ ኣለዎ ትብል። ዲጄ ነቲ ሙዚቃ የጻውት እቶም ዝስዕስዑ ከዓ መስምዒ ኣብ እዛኖም ገይሮም ይሰምዕዎ። እታ በዓልቲ ሞያ ሕክምና ሳዕስዒታዊ ወይ ከዓ ምንቅስቃሳት ተርእዮም እሞ ንሳቶም ከዓ ከምቲ ንሳት ገብሮ ወይ እውን ዝስምዖም ገይሮም ይስዕስዑ። በዚ ከዓ ዘለዎም ውሽጣዊ ስምዒታዊ ቃንዛ ይፍወሱ። ሓንቲ ካብቶም ተኻፈልቲ ክሪስቲና ወንበር ከም ዝትብል I feel free. I feel open. I feel as though ነፃ ከም ዝኾንኩ ተሰሚዕኒ፣ ግልጽ ዝኾንኩ እውን ኮይኑ ተሰሚዕኒ። ሰብ ምዃነይ ንባዕሉ ዝፈጥረለይ ጭንቀት ተሓፂቡ ዝኸይ ዘሎ ኮይኑ ይስማዓኒ። ይፍለጠካ እዩ ገለ ግዜ ሰባት ካብ ስምዒት ዝተለዓለ ይበኺኦም፣ ሽዑ እቲ ዝነበሮም ቃንዛ ይቐለሎም። መጺኩም ክትፍትንዎ ትኽእሉ ኢኹም ትብል። ካልእ ኤድጋርድ ዝተባሃለ ተኻፋሊ እውን ከምዚ ይብል free, I guess, just nobody's around me and I'm just dancing, I'm just in the ocean. ናጽነት ዝስማዓካ ከምዚ ኣብ ከባቢይ ሰብ ዘየለ ንበይነይ ዘለኹ ኮይኑ ይስማዓኒ። ኣብ ባሕሪ እየ ዘለኹ ይሕጸብ ከም ዘለኹ እዩ። ኣዝዩ ግሩም እዩ። ንተዓዘብቲ ሙዚቃ ዘይብሉ ሳዕስዒት እዩ ዝመስሎም፣ ግን ነበርቲ እቲ ከባቢ ለሚዶሞ እዮም። መሳርሒ ሙዚቃ ቫዮሊን ዝጻወት ዲጄ ዴቭ ከም ነቶም ንሕክምና ሳዕስዒት ኢሎም ዝመጹ ሙዚቃ ክጻወት ከሎ ሕጉስ እዩ። ገለ ግዜ እውን ሙዚቃ ንባዕሉ ዝሓገዘሉ እዋን ከም ዝነበረ እውን ይዛረብ። 3 years ago, I had a ischemic stroke, a blood clot in my brain, and made my... 3 ዓመታት ይገብር ወቕዒ ኣጋጢሙኒ ነይሩ። ኣብ ሓንጎለይ እውን ደም ረጊኡ የመናይ ወገን ኣካላተይ ለሚሱ ነይሩ። ስለዚ ነቲ ኣካለይ ምስ ኣእምሮይ ንምርኻብ ኣዝየ ኣበርቲዐ ሰሪሐ። ነዚ ድሕሪ ምግባረይ እንደገና ክሓዊ ክኢለ ኣለኹ።
ጁልያ ኣብ ሓገዝ ዘድልዮም ሰባት ዝነብሩሉውን እናኸደት ሕክምናዊ ሙዚቃዊ ከሳዕስዒት ትምህርቲ ትህብያ ብዕድመ ዝደፍኡን ጽምዋ ዘጥቅዖምን ዓበይት እውን በዚ ሕክምና ሳዕስዒት ገይራ ትሕግዞም Dancing is not just for weddings. Dancing works no matter what mood you're in. ሳዕስዒት ኣብ መርዓ ጥራሕ ኣይኮነን ዝስዕሳዕ ሳዕስዒት ክህሉ ዘለዎ ኣብ ዝኾነ ይኹን እዋን ስምዒታዊ ኩነታት ንሃሉ ሳዕስዒት ወይ ምውዝዋዝ ይሰርሕ እዩ ሰባት ሳዕስዕ ኣይብለንን ይብሉ ይኾኑ ግን ብርግጽ ክትስዕስዒ ዘለካ ትብል ጁልያ ሳዕስዒትን ሙዚቃን ንውሽጣዊ ስምዒታውን ቃንዛ ቁስላ ኣእምሮን ይሕክም እዚ ከዓ ኣብ ኣካላዊ ጥዕና ይንጸባረቕ ትብል ጁልያ መደብ ጥዕና ካብ ቪኦኤ ትከታተሉ ጸኒሑም እዚ ሬድዮ ድምፂ ኣሜሪካ እዩ ካብዚ ካብ ዋሽንግተን ዲሲ ናይ ቀዳመ ሰንበት ምድላዋትና መደባትና ንዛዝሚና ዘለና በዛ ደርፊ ክሳናበተኩም ምን ኣፈወርቄ